ሰላም ንዓኺ፣ ሰላም ንዓኻ። ብመጀመርያ እንቋዕ ናብዚ ብሰላም መጻእኩም። ኣብ 21 ክፍለ ዘበን፣ ብፍላይ ድማ ካብ ኣብዚ ሕጂ ዘለናዮ ንቕድሚት ክጥምት ከለና፣ እታ እንኮ ተድልየና ፒሮ፣ ፒሮ ዘይኮነት ኮምፒተር እያ ተድልየና። ስለምንታይ ምዃኑ ከረድኣኩም እየ። ብዘየገድስ ኣብ ከመይ ደረጃ፣ እንታይ ዓይነት ስራሕ፣ እንታይ ዓይነት ሞያ፣ እንታይ ዓይነት ትምህርቲ ንወስድ ኣለና ብዘየገድስ እየ ዝብለኩም። ኩሉ ዓይነት ስራሕ ንላዕሊ ገጹ ክኸይድ ከሎ ናይ ግድን እዩ ኮምፒተር ዘድልዮ። ኣብ ጽሬት ክትሰርሕ ትኽእል ኢኻ፣ ኣብ ፋብሪካ ክትሰርሕ ትኽእል ኢኻ። ናይ ሞያ፣ ናይ ኤሌክትሪክ ድዩ፣ ናይ ጥዕና ድዩ፣ ናይ ምኽሻን ድዩ፣ I don't know፣ ዲግሪ ክህልወካ ክእል እዩ። I don't care። ዝኾነ ዓይነት ስራሕ ንሰርሕ እንተለና እሞ ንላዕሊ ገጽና ክንዓቢ፣ ማነጀር፣ ስልጣን ዘለዎም ንላዕሊ ገጽና ክንውስኽ ንደሊ እንድሕሪ ኮይንና፣ ቀዳመይቲ ከተድልየና ኮምፒተር እያ። ናይ ኮምፒተር ምፍላጥ ጥራይ ዘይኮነ ምልከት ክህልወና ክኽእል ኣሎ። ስለምንታይ? ሰባት ስልጣን እናወሰኹ ክኸዱ ከለዉ ብኢዶም ጥራይ ኣይኮኑን ዝሰርሑ። ፕሮግራም ክገብሩሎም፣ ፕላን ክገብሩሎም፣ ኦርጋናይዝ ክገብሩሎም፣ ቆጸራታት ክሕዙሎም፣ ነዚ ኩሉ ዓይነት ስራሕ ድማ ናይ ኮምፒተርን ናይ ላፕቶፕ ፍልጠትን ኣገዳሲ እዩ ዝኸውን። ስለዚ ብዘየገድስ ናበይ ትኸይድ ኣለኻ፣ ኣበይ ደረጃ ኣለኻ፣ ምስ ኮምፒተር ዘለካ ኣፍልጦ ኣገዳሲ እዩ። ምናልባት ተለፎናትና ኣድላይ ክኸውን ይኽእል እዩ። ተለፎናትና ግን ኮምፒተር ትፈልጥ ተኾይንካ ጥራይ ዝያዳ ክሕግዘካ ዝኽእል እምበር ብኮምፒተር ብስማርትፎን ክትገብሮ ትኽእል ደረጃ ስራሕ ደረት ኣለዎ። ስለዚ ኣብዛ ፕሮግራም እዚኣ ብዘየገድስ ኣብ ከመይ ደረጃ ኣለኻ፣ ኮምፒተር ብኮንሰፕት፣ ብሓሳብ፣ ብቲዮሪ ዘይኮነ ብተግባር ኢና ከነርእየኩም ክንፍትን። እዛ ፕሮግራም እዚኣ ምስ ሓደ ሓውና ናይ ሶፍትዌር ኢንጂነር ምስ ዝኾነ ብሓደ ኮይንና ኢና ንቕርባ ዘለና። እንታይ ኢና ክንምህረኩም ንደሊ ዘለና ኣብዚ ፕሮግራም? መጀመርያ ላፕቶፕኩም ክፍት ምስ ኣበልኩም ብኸመይ ክትቆጻጸርዋ፣ ብኸመይ ክትርድእዋ፣ ብኸመይ ዝያዳ ክትጥቀሙላ ትኽእሉ። ሓደ ሓደ ግዜ እንታይ ይርኢ፣ ሰባት መጀመርያ እንታይ ዓይነት ላፕቶፕ ክገዝኡ ከም ዝደልዩ፣ እንታይ ዓይነት ላፕቶፕ ምስኦም ክኸይድ ይኽእል ኣይፈልጡን እዮም። That's why ሓንቲ ኣዝያ ክብርቲ ናይ 3000፣ ናይ 2500፣ ናይ 1500 ብርቱዕ ኮምፒተር ሒዞም ኣይጥቀሙሉን እዮም። እንታይ ማለት እዩ እዚ ብኻልእ ኣዘራርባ? እቲ ዝኸበረ መኪና ፌራሪ ገዚእኻ ላይሰንስ ምስ ዘይህልወካ እንታይ ትርጉም ኣለዎ? ኣብ ገራጅ ኮይና እያ ክትዕስትኽ፣ ወይ ድማ ኣብቲ ገዛውትኻ ብቕልጡፍ ክትዝውር ዘይፍቀደካ ከባቢ ትነብር ተለኻ፣ ጽቡቕ ጽርግያ ዘይብሉ እንተለኻ፣ ምስኡ ዝኸይድ ዓይነት ንብረት ክትገዝእ ኣለካ። ልክዕ ድማ ላፕቶፕ ክትገዝእ ከለኻ ምስቲ ናትካ ድሌታትን ኩነታትን ዝኸይድ ክኸውን ኣለዎ። እዚ እውን ክነርእየኩም ኢና። ብሓፈሻ ግን ኣብዚ ፕሮግራም እንታይ ክትመሃሩ ኢኹም? ላፕቶፕ ከመይ ጌርኩም ትፈልጥዋ፣ ብኸመይ ከ ብዝበለጸ ትጥቀሙላ ኢና ክንምህረኩም። ኣብቲ ውሽጢ ላፕቶፕ ብኸመይ ተሰሪሓ፣ ካበይ መጺኣ፣ ክንደይ ግዜ ወሲዱ፣ ብዙሕ ግዜ ናይ ኮምፒተር ኮርስስ እቲ ቀደም ኣነ ዝወስዶ ዝነበርኩ ሕጂ እውን እንተሪና ኩሉ ግዜ ናብ ቲዮሪ ናብ ኮንሰፕትስ ጥራይ ዘድሃበ እዩ። እንታይ ማለት እዩ? ተግባራዊ እንታይ ክትገብር ኣለካ፣ ቤን ክትጅምር ኣለካ፣ እንታይ እንታይ ዘድልየካ ግን ኣይሕብረካን እዩ። ስለዚ እዛ ኮርስ እዚኣ ካብ ኩሉ ፍልይ ብዝበለ መንገዲ ካብ መጀመርያ ክሳብ መወዳእታ ነፍሲ ወከፍ ትሰምዕዎ ኣብ ጥቕሚ ናይታ ኮምፒተርን ኣረዳድኣኹም ኣብቲ ኮምፒተርን ንዓኹም ንኽትጥቀሙሉ ክሕግዘኩም ዝኽእል እዩ። ቁሩብ ሂንት ክህበኩም እንታይ ክትጽበዩ ከም ትኽእሉ፣ ምኽንያቱ ካብቲ ፕሮግራም እንታይ እየ ክወስድ ዝብል ሕቶ ኣገዳሲ ሕቶን ንኹሉ ዘድልን ስለ ዝኾነ። መጀመርያ ኮምፒተር፣ let's say፣ ከም ኣብነት ክኾነና ብዊንዶውስ ኮምፒተር ኢና ክንመሃር ንበሎ። ኣብ ዊንዶውስ ኮምፒተር እታ ኮምፒተር ውልዕ ምስ ኣበልካያ ብኸመይ ትቆጻጸራ ክንርኢ ኢና። እንታይ ማለት እዩ እዚ? እታ ኮምፒተር ምስ ተወልዐት፣ ዊንዶውስ ኢንስቶል ኮይኑ ምስ ተኸፈተ፣ ካብ መጀመርያ ጀሚርካ ከመይ ጌርካ እቲ ዊንዶውስ ትቆጻጸሮ፣ ኣበይ ኣሎ እቲ ሴቲንግ፣ እንታይ እንታይ እዩ ዘድልየካ፣ ቋንቋ ቤን ጌርካ ትቕይሮ፣ ናይታ ኮምፒተርካ ዴስክቶፕ እቲ ታይፕ ትገብረሉ ከመይ ጌርካ ሴት ትገብሮ፣ ዝተፈላለየ ነገራት፣ ፕሮግራማት ቤን ትረክብ፣ ቋንቋኻ፣ ፕሪንተራትካ፣ ገለመለ ኩሉ እቲ ዘድልየካ ሴቲንግ ነታ ኮምፒተር ከምቲ ናትካ ድሌት ንኽትከውን ከመይ ጌርካ ፐርሰናላይዝ ትገብራ፣ ከመይ ጌርካ ምሳኻ ከም ትሰማማዕ ትገብራ፣ መጀመርያ ነዚ ክንገልጸልኩም ኢና። ምኽንያቱ እታ ኮምፒተር ከም ንብረት ኣጠቓቕማኣ ክርድኣና ክኽእል ኣለዎ። ፋይል ኣበይ ትገብር፣ ኣበይ ሴቭ ትገብር፣ ኣበይ ተቐሚጡ ከም ዘሎ ብኸመይ ትደልዮ፣ ፎልደር ከመይ ጌርካ ትገብር፣ እዚ መሰረታዊ ናይ ኮምፒተር ኣጠቓቕማ እዩ። ድሕሪኡ እታ ኮምፒተር ብዘይ ኢንተርነት ትርጉም የብላን። ስለዚ ኢንተርነትን ኮምፒተርን ከመይ ገይሩ ኮምባይን ይኸውን ንዝብል ብራውዘር ዝበሃል ይመጽእ። ስለዚ ኢንተርነት ንኽትጥቀም ብራውዘር የድልየካ። ብዛዕባ ብራውዘራት እንታይ እንታይ ኣለዉ፣ ኣይኖት እዮም፣ እንታይ ጽባቐ ናቶም፣ ኣብ ምንታይ ፍልልይ ኣለዎም፣ እንታይ እንታይ ክትገብሩሎም ትኽእሉ ቁሩብ ሓበሬታ ክንህበኩም ኢና። ድሕሪኡ ኣይናይ ብራውዘር ንእንታይ ኩነታት ክጠቕመኩም ይኽእል ኢልና ሓደ ብራውዘር ወሲድና ንክትፈልጡ ብኡ ክንመረኩም ኢና። ሽዑ ቤዚክ ብራውዘራት ንክትጥቀም ኢሜይል ክህልወካ ኣሎ። ኢሜይል ከመይ ጌርካ ትፈጥር፣ እንታይ ዓይነት ኢሜይላት ኣሎ፣ ብኸመይ ኣካውንት ክትከፍት ትኽእል፣ ብኸመይ ክትደግም ትኽእል፣ ገለመለ ኩሉ፣ ኢሜይል፣ እንደገና ኢሜይል ክትፈጥር ጥራይ ዘይኮነስ ከመይ ጌርካ ኢሜይል ትሰድድ፣ ከመይ ጌርካ ፋይላት ትውስኸሉ፣ ቴክስት ኣበይ ኣሎ፣ ብኸመይ ኤዲት ትገብሮ፣ ኩሉ ቤዚክሊ እቲ ክትገብርዎ ትኽእሉ ኣብ ኢሜይል ኩሉ ከነርእየኩም ኢና። ኢሜይላትኩም ከመይ ጌርኩም ስትራክቸር ተትሕዝዎ፣ እልፊ ኣድቨርታይዝመንት ከይመፀኩም ከመይ ጌርኩም ትፈላልይዎ፣ ኣገዳሲ ኢሜይላትን ዘየገዳስን ኣፕዴትን ኩሉ ከመይ ጌርኩም እቲ ታብስ ትገብሩ፣ ከመይ ጌርኩም ፌርማታት ክትእትዉ ትኽእሉ፣ ኣብ ኩሉ እቲ ኣገዳሲ ዘድሊ ዝበልናዮ ኣብ ናይ ኢሜይል ዓውዲ ክንእትወልኩም ኢና። ድሕሪኡ እቲ ቀንዲ ኣገዳሲ ሎሚ መብዛሕትና ክንፅሕፍ ፋይል ገለገለ ክንገብር የድልየና እዩ። ንዑ ንክንገብር ናይ ግድን ኣይኮነን ንብረት ወይ ሶፍትዌር ክንገዝ ወይ ናይ ማይክሮሶፍት ክቡር ፕሮግራማት ክንገዝ። ብኸመይ ብሕስር ዝበለ ፕሮግራማት ክንጥቀም ንኽእል? ንኣብነት ቴክስት ክንፅሕፍ ተደሊና እንታይ ክንጥቀም ንኽእል? ናይ ቁፅሪ ናይ ሕሳባትና፣ ናይ ባጀትና፣ ናይ ፕላናትና ክንገብር፣ ቢዝነስ ተለና ሕሳባትና ክንቆፃፀር እንታይ እንታይ ክንጥቀም ኣለና ከነርእየኩም ኢና። ፋይላት፣ ዓበይቲ ፋይላት ካብ ሰብ ናብ ሰብ ክትሰዱ እንተኾንኩም፣ ቪድዮ ድዩ ስእሊ ክትሰዱ እንታይ ክትገብሩ ኣለኩም፣ ክላውድ ሲስተም፣ ከመይ ጌርካ ክላውድ ሲስተም ብሕፅሩ ክትጥቀም ትኽእል፣ ፋይላትካ ከመይ ጌርካ ንሓዋሩ ካብ ሞባይል ናብ ሞባይል ክንቀይር ንኽእል ኢና፣ ካብ ኮምፒውተር ናብ ኮምፒውተር ፋይላትና ከም ዘይጠፍእ፣ ኩሉ ግዜ ድማ ኣብ ብዝቐልጠፈ ክንረኽቦ ከም ንኽእል ከመይ ጌርና ክንቆፃፀሮ ንኽእል፣ እዚ እውን ክንምህረኩም ኢና። ከምኡ ካላንደር ከመይ ጌርካ ትጥቀም፣ ከመይ ጌርካ ሞባይልካን ኮምፒውተርካን ኮኔክት ትገብሮም፣ ብቐሊሉ ሲንክ ክኸውን ከም ዝኽእል ትገብሮ፣ እዚ እውን ክምህረኩም ኢና። ካልኦት ኩሎም ዝተፈላለዩ ኣብ ኮምፒውተር ናትካ ኤፊሸንት ንክኸውን ዝሕግዙ ፍልጠት ኩሉ ክንበኩም ኢና። ድሕሪኡ ተወሳኺ ናብቲ ኣቲና ኮምፒውተር ክትገዝእ ከለኻ ክትፈልጦም ዘለካ፣ እንታይ ዓይነት ኮምፒውተር፣ ላፕቶፕ ድዩ ዘድልየካ፣ ዴስክቶፕ ድዩ ዘድልየካ፣ ታብለት ድዩ ዘድልየካ፣ ስማርትፎን ድዩ ዘድልየካ፣ መን ኣብ ከመይ ኩነታት፣ ኣብ መወዳእታ እውን ግእዝ ከመይ ጌርካ ክትጥቀም ትኽእል። ስለዚ እዛ ቀዳመይቲ ክፋል ምስ ኮምፒውተር ፅቡቕ ዝኾነ ዝምድናን ፍቕርን ክንፈጥር፣ ነታ ኮምፒውተርና ብዝበለፀ ክንጥቀመላ ከም ንኽእል ክትገብረና ትኽእል እያ። ብዘየግድስ ኣብ ከመይ ደረጃ ናይ ህይወት ኣለኻ፣ ኣብ ኦንላይን ቢዝነስ ዲኻ ክትከይድ ደላ፣ ኣብ ካልእ ድዩ፣ እዚ ፕሮግራም እዚ ካብ መጠን ንላዕሊ ሓጋዚ ክኸውን ይኽእል እዩ። እናደጋገምኩም እናፈተንኩም ድማ ናብ ዝበለፀ ክትበፅሑ ኩሉ እቲ ተግባር እዚኣ እናጠወቕካ፣ ኣብዚ እናሃረምካ፣ ኣብዚ እንተጌርካ፣ እዚ እንተጌርካ፣ እዚ እንተጌርካ እናበልና ከነርእየኩም ኢና። ስለዚ እቲ ትምህርቲ ከመይ ጌርኩም ክትመሃርዎ፣ ስቕ ኢልኩም ክትሰምዕዎ ዘይኮነስ፣ ንሱ እቲ እናርኣናኩም ከለና ንስኹም ድማ ነዚ ብሞባይል እናርኣኹሞ ድዩ ብገለ ኣብ ካልእ ግን ልክዕ ከምቲ ንምህረኩም ዘለና እናገበርኩም ክትደጋግምዎ ምእንታን ክትመልክዎ፣ ነዚ ጌርኩም ድማ ናብ ዝለዓለ ደረጃ ንኽትከዱ እዩ እቲ ዕላማ። እሞ ነዛ ፕሮግራም እዚኣ እንድሕር ወሲድኩማ ኣብ ኮምፒውተር ዘለኩም ኣፍልጦ ብርግፅ ክልውጠኩምን ክኸፍተልኩምን ከም ዝኽእል ተኣማሚነ ክሕብረኩም ይፈቱ። ስለዚ እዛ ፕሮግራም ካብ ሕጂ ጀሚራ ኣብዚ ታሕቲ ኣላ። ከመይ ጌርኩም ከም ትምዝገቡ፣ ከምቲ ኩሉ ግዜ ኣብዚ ኣብቲ ዌብሳይት እትው ኢልኩም ክትርእይዎ ትኽእሉ እዮም። ኣብ ቅድሚት ኩሉ ግዜ ከመይ ጌርኩም ትምዝገቡ፣ ከመይ ጌርኩም ሬጅስተር ትገብሩ፣ ተወሳኺ ሓበሬታ ክትወስዱ ትኽእሉ እዮም ካብቲ ዌብሳይት። ብዝያዳ ግን እዚኣ ኣብዚኣ ምስ ኣተኹም ኩሉ እቲ ኮርስ ሓደ ንሓደ እናተኸተለ ከምቲ ዝበልኩኹም ሓበሬታ ኩሉ ዘድልየኩም ደገፍ ክንገብረልኩም ኢና። መወዳእታ ናይዚ ድማ ናይ ኮምፒውተር ርድኢትኩም፣ ክእለትኩምን ፍልጠትኩምን ሰፊሕ ኮይኑ ኮምፒውተር ከም ድሌትኩም ከም ትጥቀሙላ። ኦፍ ኮርስ እዚኣ ናይ ቢግነር እያ ወይ ከዓ ጀማሪት እንድያ፣ ኣድቫንስድ እውን ክንገብር ኢና። ሕጂ ግን በቲ ምጅማር ክትጅምሩ ኢኹም። ሰናይ ናይ ትምህርቲ ግዜ ይግበረልኩም እናበልኩ እዛ ናይ ሎሚ ሓፃር መልእኽቲ ኢንትሮዳክሽን ወይ መእተዊት ናብቲ ፕሮግራም እየ ገይረልኩም ዘለኹ። የቐንየልና። ኣይ ሆፕ እዚኣ ትምህርቲ እዚኣ ኣብቲ ትኸድዎ ዘለኹም ጉዕዞ ዝበለፀ ጉዕዞ ክህልወኩም፣ ኣብዚ ዘበነ ቴክኖሎጂ ዲጂታላይዜሽን ብልክዕ ተረዲእኩም ንኽትጥቀምሉ ኣፍ ደገ ክትከፍተልኩም እናተመነኹ፣ እታ መልእኽተይ ኣብዚ ክውድየ፣ ኣብ ውሽጢ የራኽበና። ወሲንካ ተበገስ፣ ወሲንኪ ተበገሲ። ህይወትካ ንምቕያር ሎሚ ትገብሮ፣ ሎሚ ትውስኖ እዩ ዝጸልዎ። ስለዚ በዚኣ ጌርኩም ናብ ዝለዓለ ክትከዱ ድማ ትምኒተይ እናበልኩ መልእኽተይ ኣብዚ ክዛዝም። Thank you very much. Ciao.